سلام زخبركم تغتاتلتنا كما يتوعلو أمباركس ناي الساعة زي أقداس مجلسي إذا مزيكم اللهو سنة مكتثال نهلو كنتات إثيوبيا ملكتو بناشنال إير إنترست وزا حدشن وانون مجلسي سمزي منكست فدرال إثيوبيان أطوقات هزباويان حرنة تقراين كم اندقنا لزبن تكبار اسم وعلم قراص تسابو بريتوريا بسبيل مسمس نابزة تتمليسو مالو كم حاكين خلهم بزم سب أو كبرتن كان عنان سكودلهم حلافنا زي بلهم عياشو عن در تحيلتات تكبار وعلم قراص تسابو خنا مملاس كلهم برجست مزابلتي إثيوبيا وإننا مربتو من رقاء سلام من دحنة زيغاتات زي حساب تراي زي كونس كم هادنت أنقلتون غير كامردو أتزغل لي نيرو أبزع بازة تكورة نهلو معباليتاتو زملكة تنبار كم زي صعب أبشو عتنت تسامي غريب الله قدامي وعلى بريتوريان درستات ودتاتون كساب لومي كابتي أمودات أوارح كلتشن إسران كلتن وعلى بريتوريا كونه نعوس عبوز متاسم مع نيروبي إذا كلت حيلتات نحاور نسبتات إثيوبيا يخون قرابة تزغسن وي كونو عنفت لو تساتحس يترف زي جبت نجار كسرحو مريسم قدياتهم بفوليات لغات هاجرات معربكم محررم أحليفهم بمحابهم تراي نجارات تبلاشيو قدياتهم أزيو تحلاليخو كالإدبنا تفاد زنت أطيو سربكيناتن دامن كويني خاطرخبو منغست فدرال أمودات أوارح كلتشن إسران كلتن نتب سراوي تحيلتات مكلخ الإرترا تمرحو أنصر ملحق واشنطن هو حد برك أمد قاعتي كايدو لأبز نبر أوان تقايو مس واشنطن كوينو خلفو خلو أماسيو دما بريتوريا زبل أنكلا لو مفتارو بنيام مخرطون ناتون تنكل منبارو دحرو نخلو وغن برهينيرو سلف بلسقن نمبار أي موت تسر تستخلصت ويان حيسكا كم قول شامكينا معتعت نهز بتكراي مقصصار كابو حليف كدمان أبيرتران قربا بالتنزغنا بوليتيكان وتادرون زمتتات مكياد حزب تكراي بمنقد حوحات أنصار سراويت إرتران قربا بالتخللاتن زكايدو كونتو كينات بوعيو كم مرساسني نخلو كينات تتقيم كاب حوي كسختتلكا بو أبيلكان هزبتات سمينا بكات على ناي 3 عامتات كيناتن غريتتن سختيتكا نجزا رسخان يوكلي تبل بهروي علت حيسكا انتيركا خطوت زبل جيك اوديتيو حالني نيرو اذا دما بمسرت ببوان زوصه ميستراو ركبات اوروموما تغاليصلهم بلصقنا ويانا مسحيلتات سراويت إيرترا عطقات كلل امحارا كمون سراويت فدرال زكيادتو كينات فصما داخيمايو زبل قمت لزنبريو نزي هبس قدس دريسو نابتك بارس تسغاغرا كم حقها ويانس دارغا يلانيا يقدس انت زي يلخن دي نجرو سب مزبل سجنها نسلم هلاو بتحتي تعقنكن اي سي واشنطن كم زلو زملخت ترفن لبتات حزب تግራይ كسلبوس نتوم زموتت ويانه رسان قطاطرو انه نعمت المنفعه المملأتا سريحو مايكالون قال اي مقصر هوحات نجمت وعلى بريتوريا زختم اكل نتو على بريتوريا من كم زختمو نخردا لعل عمد زوسد الله هوحات بوغنا كلاو منغست دو ودب هوحات زبلكت سب مزي سلف بلصقنا بጌታቸው ረዳን ጻድቃንን ዝምራሕ ግዚያው ምሕዳር ትግራይ ግምት ዝብል አቋማያ እዚ ግዚያው ምሕዳር ትግራይ ድማ ብቀጥታ ምስ ፈጻሚትን ማእከላይን ኮሚቴ ህወሓት ኣብ ግርጭት ምእታው ክሳብ ገምጋም ብዝብል ን54 መዓልታት ዝኸደ ኮንቱ ሱባኤ ከኣቱ ኩሉ ወገን ተዓዚብዩ ብልጽግና ኣብዚ ጉዳይ ዘፍሬቶን ተኔራ ወላ ሓደ ነበረን ነታር ምስ ህወሓት ትረፍቆ ቆጻጽራ ንገዛ ርሱ ኣብ ኣባላት ግዚያው ምሕዳር ትግራይ ዝነበሩ እምነቱን ሃደሽ ደሽሎ ድሕርቲ ሱባኤ ህወሓት ደብረጽዮን ኣቦወንበር ጌታቸው ምኽትል ፈለጥ ወርቂ ድማ ጸሓፊት ኮይኖም ንተወከልቲ አብይ አሕመድ ሳንድዊች ገረሞም መስኡ ተአቃውማ ግምት ኣብ መቀለ ዘሎ ቤት ጽሕፈታት ጥራይ ክትቆጻጸር ከላ ህወሓት ግን ከሳብ ስድራ ቤታት ዝርጋሕ መርበባት ወዳ ቤታት ኣኽፈልቲ ግብርያ ትቆጻጸር ጌታቸው ህወሓት ዕጥቃ ከም ዘይወረደት ከረድ ኣስታት 240 ሺህ ዝኾነ ሰራዊት ኣብ ትግራይ ከም ዘሎ ተዛሪብዩ ስለዚ ግምት በብእዋኑ በተን ብልጽግና ዘሰልጥነሉ ዘሎ ሪፐብሊካን ጋርድ ውን እንተኾነ ነብሱ ክከላኸል ኣይክእልን እዩ ኣባላት ፈጻሚትን ማእከላይን ሽማግለ ህወሓት እምበር ድሕሪ ዝኹሉ تعتم نتن خلاو منغست تግራይ ዘፍርስ ከመን አትከ ሰራዊት ህወሓት ዘፍትሕ ስምምዕ መንከቲሞ ኣብዝ بالمدممታ ንተዓዛቢ ብዘርመመ መንገዲ ጌታቸውን ጻድቃንንም ቢኢደዋኒንም ከቲመሞ ክትብል መንገድቲ ኣቦወንበራ ኮይኑ ቀጽሉ ዘሎ ደብረጽዮን ገብረ ሚካኤል ተዛሪባያ እዞም ዝተጠቀሙ ሰባት ንገዛ ርሶም ምስ ዓሳቢኦም አብይ አሕመድ ለኦኻን ማውስ CIA ምዃኖም መንገድትን አሜሪካን ሕክምና ኢሉ ዝወፀ አባት ነፍሰ ህወሓት አቶ ስብሓት ነጋውን መፈወንታ ዘመተተገርሎም እዩ ሳልሳይ እማመ ህወሓትን ስጋታት አብይ አሕመድን አባላት ፈጻሚት ሽማግለ ህወሓት ኣብ ዝሓለፈ ኣዋርሕ ብቐጥታ ምስ አብይ አሕመድ ብምርኻብ አብይ ንዖም ክመርስ ከም ዘለዎ ንሶም ወላነት አንጻር ኤርትራ ክገብሮ ዝደልዎ ወታደራዊ መጥቃዕቲ ንህዝቢ ትግራይ መሪሖም ታሪኽ 1998 ክሳብ 2000 ክደግሙ ከም ዘይጽገሙ ሓንቲስ ፌደራል ንኹሉ ትግራይ ተመሓድሮ ዝነበረት መሬት ይምለሰሎም ምስኡን ይትረፍ ዕጥቆም ከውርዱ ፌደራል መሊሱ ከኣጥቆም ዝብል እማመ ብተደጋጋሚ ምሕጽንቶም ኣቕሪቦም እዮም አብይ አሕመድ ከምዚ ምሕጽንታ እማመ ገይሩ ዘስከሮ ከም ዘየለ ዝተፈልጠ እዩ
የግዳስ ኣነ ዘይቆጻጸራ ህወሓት ጽባሕ ባይታ ረኺባ መብላዕ በኣይ ክጅምርያ ብዝብል ሓያል ፍርሒ ከም ዘለዎ ንማንም ዝተሰወረ ኣይኮነን። ራብዓይ ህልው ኩነታት ስርዓት ብልጽግናን መሪሕነቱን ሎሚ ኣብ ኣሕመድ እቶም ህዝቢ ምትላልን ምርሳንን ገለ ፖለቲካዊ መኽሰብ ከምጽኡለ ይኽእሉ እዮም ኢሉ ዝፈኖም ከም ኣፍ ደገ ባሕሪ ዓሰብ መዘክር ክታም ሶማሊላንድ ወዘተ ዝብሉ ካልእ ዲፕሎማስያዊ ክሳራ ኣሰኪሞም መዓልቶም ኣኺሉ በልዮም ከም ዝሓለፉ ሃተውተዋት እይርስዑ ኣለዉ። ኣቐዲሙ ኣብ ወርሒ ታሕሳስ 2023 ካብ ዕፁ ኣኼባ ብኣብ ኣሕመድ ዝምራሕ ዝነበረ ናይ ልሂቃን ኦሮሞ ርክብ ዝወፀ ሚስጥራዊ ዘተ እውን ድሮ ናብ ኩሉ መኣዝን ተበቲኑ ከቢድ ሳዕብን ይኸቲሉ ኣሎ። እቲ ኣብቲ ኣኼባ ዝዝተየሎም ዝነበሩ ኣርእስታት ኣዝዮም ተነቀፍቲ ግን ከዓ ዓሌታውያንን ፍንፉናትን እዮም ነይሮም። ኦርቶዶክሳዊት ቤተ ክርስቲያን ኢትዮጵያ ቀዳሚት ዕላማ ኮይና ክትረም ስትራቴጂን ስልትን የረቁ ነይሮም። እዚ ድማ ንምድኻም ህዝብታት ኣምሓራን ትግራይን ወሳነ ረቑሕ ምዃኖም ዘስምሩሉ ነይሮም። ሕሉፍ ሓሊፎም ሓንሳብ ናይ ዓባይ ኦሮምያ ካርታን ዝቃወማ ህዝብን ይስእሉ፣ ሓንሳብ ናይ ኩሽ ዝተባህለ ዓሌት ዝርጊሐውን ገማግም ባሕሩን ይቆጽሩ። እቲ ጽውያ ብዙሕ እዩ። መንነት እቲ ስርዓት ኣቃሊዑ ዕድሚኡ ዘሕፅር ድማ እዩ። ህዝብታት ትግራይ ንወያነ ኣዕሪ መታን ከፍንፍና ኣብ ኣሕመድ ህወሓት ካልእ ኩናት ንምኽፋት ምስ ሻዕብያ ክሰርሑ ውጥን ቅልቅል ይብሉ ኣለዉ ክብል ተዛሪቡ። እቲ ብዕጡቓት ኦኔግን ፋኖን ዝግበር ዘሎ መጥቃዕትታትን ጭውያን እውን ኣብ ዝለዓለ ጥርዚ ይበፂሑ ዘሎ። ምስ ኦኔግ ኣብ ዳር ኤ ሰላም ታንዛንያ ዝተኻየደ ክልተ ዙርያ ዘተ ፈሽሉ እዩ። ትማሊ ጥራይ ኣብ ኢትዮጵያ ብዕጡቓት ፋኖ ኣብ ከባቢ ዲጋ ተሃድሶ 246 ሰራሕተኛታት ተጨውዮም ተባሂሉ። ስለዚ ኩነታት ስርዓት ብልጽግና ይፈራኸሽ ዘሎ እንተበልና መግናን ኣይኮነን። ሓምሻይ ጃውጃው ሚኒስትር ምክልኻል ዶክተር አብርሃም በላይን ሓደገኛነቱን ሚኒስትር ምክልኻል ኢትዮጵያ ዶክተር አብርሃም በላይ ብምኽንያት ዝኽሪ ኩናት ዓድዋ ኣብ ትግራይ መጺኡ ልቢ ህዝቢ ንምስላብ ውዕል ፕሪቶርያ መሊእና ክነተግብሮ ቆሪጽና ተላዒልና ኣለና። ሻዕብያ ካብ ትግራይ ወፀን ኣከራኸርቲ ቦታታት ሰራዊት ፌደራል ከኣትዎም እዩ ወዘተ ዓጃውጃው ክብል ምስ ተሰምዐ ኸኣ ዝገደደ እቲ ናይ ሻዕብያ ዝብል መቐስቀሲ ህዝቢ ትግራይ ኣንጻር ጎረባብቱ ተንኮል ገዲፍካ ነቶም ምስ ብልጽግና ኣለና ክብሉ ዝጸንሑ ሓይልታት ክልል ኣምሓራ እውን ናብ ደወል ተበራበር ወሲዶም ኣሎ። እዚ ድማ ምስ ሓይልታት ፋኖ ሓባራዊ ግንባር ክፈጥሩ ዝዕድም ሓደገኛ መግለጺ ኮይኑ ሓሊፍሎ። ሻውዓይ ህዝቢ ትግራይን ጌጋ ቁማር ብልጽግናን ህወሓትን እንተ ህዝቢ ትግራይ ዝኽሉ ክግበር ዝተዓዘቦን ዝግበር ዘሎን ሸበድበድ መን ዝያዳ ኸዳሚ ኾነ መን ተሓረ ኣብ ወንበር ተኸየጠ መን ከተኸሰሰ ተሳዕረ ወዘተ ምዃኑ ሎሚ ዓዳዕዲኡ ፈሊጡስ ልብታቱ ሸፊት እዩ። ሓይልታት ሰልፊ ብልጽግና ይኹኑ ህወሓት እንተላይ ኣሸቃሊቶም ዋሽንተን ኣብ ደቡብ ምዕራብን ኢትዮጵያን ዘሎ ኩነታት ተመዛበልቲ ሓሰር መከራ ህዝቢ ትግራይ ስደትን ብርሰትን መንእሰያት ጥሜት ስርዓት ኣልቦነት ወዘተ ንሓንቲ ደቂቕ እውን ኣሓሲቦም ኣይፍልጥን እዩ። እንተዝሓስብሉ ኸኣ ቅድም ቀዳድም ንበርጌስ ሲቪል ተራ ሰላማዊ ህዝቢ ዝኸውን ፍታሕ ወላ ኣብቲ ኣከራኸርቲ ቦታታት ዝብልዎ ዘለዉ ነቑጣ ፍታሕ ኣይምንጠፍኦምን እዩ። እዚ ኸኣ ህዝቢ ትግራይ ዓርዩ ተገንዚብዎ እዩ። ምስ ጎረባብቱ ህዝቢ ኤርትራ ብጉዳይ ዶብ ይኹን ካልእ ንምልዕዓልን ምትንኻልን እዚ እውን እንተኾነ ሓፋሽ ነቒሕሉ እዩ። እቲ ጌጋ ቁማረ ብልጽግናን ህወሓትን ድማ ኣብዚ ዘሎ ኣብ መወዳእታ ሻዕብያ ኣብ ኢትዮጵያ ምስ መን ተሪፋ ዝብል ሓታቲ እንተተረኽበውን ምስ ሃምን ቀልብን ልብታት ሓፋሽ ትራዩ ዝብል ብቑዕ መልሲ ክወሃቦ ይግባእ። እምበርከስ ኸብርኩም ተኸታተልትና ናይ ሎማዓንቲ መግለጺ ኣብዚ ዛዘም ሓደሽቲ ዜናታትን መግለጺታትን ንምክትታል ሰብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።